ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከኣ ጽቡቕ ክትህሉ በዓልቲ ምሉእ ተስፋ እየ። ሕጂ ከኣ ኣምጺኤልኩም ኣለኹ ብዛዕባ ናይ ሴንት ዴሚያና፣ ሕጂ ዝዝረብ ዘሎ ኣብዚ ሶሻል ሚድያ ንሱ እዩ። ኣነ ከኣኒ ስለ ዝተሰማዓኒ ናይ ግድን ነዚሲ ከውፅእ ኣለኒ፣ ምክንያቱ ብጣዕሚ ኢምፖርታንት እዩ፣ ከም ሲምቦሊዝም ኮይኑ ከዓ ስለ ተሰማዓኒ። ቅድሚ ሕጂ ሎሚ ኤኒዌይ ሓሙስ ጽግቦ ናብ ዓርቢ እዩ ደወግሕ፣ ናይ ጸሎትን ናይ ነፍስኻ ምቕራብን እዩ። ኣነ ከማኒ ከም ናይ ዓባይ ኣደ ነቦይ ከምዚ ትኽደን ነይራ። ከምዚ ኢደ ጠባብ ድዩ ዝበሃል፣ እዚ ኢዳ ከምዚ ገይራ ትለውስ ገለመታት ዝከረኒ። ኤኒዌይ ሕጂ ኢደይ ከእትዎ እየ፣ ምክንያቱ ቁሪ ስለ ዘሎ። ብዝኾነ ናይ ጾም ጸሎት ሰዓት እዩ፣ ናይ ክላይላይሶ፣ ናይ ነብስኻ ምቕራብ። ኩሉ ሰብ ድሕን ናብ ነብሱ ቀሪቡ፣ ናብ ኣምላኹ ቀሪቡ ማለት ስለ ዝኾነ፣ ፈጣሪ ንዓና ይቐርበና፣ እቲ ዝደለናዮ ጽቡቕ ከኣ ይህበና። ኤኒዌይ ሕማቕ ጽቡቕ ዝበሃል ነገር የለን። ብዝኾነ ሕጂ ገዳም ኣብ ኣስመራ፣ ኣነ ኣብ ኣስመራ ተወሊደ። ኣስመራ ከተማ ጽቡቕ ከተማ፣ ብጣዕሚ ጽቡቕ ከተማ እዩ ነይሩ። ኦኬ፣ ሕጂ ግን ዳርጋ ጫካ ስለ ዝኾነ ድዩ ደኣ ኣብኡ ገዳም ክስራሕ ኣሎ። ወይ ከዓኒ ክበርስ ስለ ዝተለየ፣ ጫካ ክኸውን ስለ ዝደለየ፣ ናይ ሳትሳን ንብሎ ኣብዚ ኤሮጳ ወይ ኣብዚ ዓዲ ኢንድያ ገለ ሳትሳን እዮም ዝብልዎ። ኦኬ፣ ኩሉ ነገር ገዲፍካ ኬድካ ኣብ ሓደ ቦታ ናብ ነብስኻ ክትቀርቦ ወይ ከዓኒ ሓደ ዝፈለጠ ነብሱ ጋይድ ገብረካ፣ ይሕብረካ ከመይ ጌርካ ናብ ነብስኻ ትቀርብ። ወይ ከዓ ኣባና ክንዓቢ ከለና ከዓኒ ኣዲኣ ነደይ ደብረ ሲና ትኸይድ ነይራ። ብዙሕ ቦታታት እዩ ዘሎ። ደብረ ሲና ኸዳ፣ ኣብኡ ምግበን ሕሩጨን ሒዘን ኸዳ፣ ኣብኡ ይቅንያ፣ ምስ ነብሰን ይቐርባ፣ whatever they do፣ ዝገብርኦ ይገብራ። ኦኬ፣ ኣለና ኮመን ብዙሕ ገዳማት ኣሎ ኣብ ኤርትራ፣ ብጣዕሚ ብዙሕ። እሱ ከማነይሲ ክብል ኣለዎ። ግን እዚ ናይ እዚኣ ደሚያና ክኸዶ እየ፣ ግን ከምዚ ናይ ካቴድራል ሶራታት ዝነብራሉ እዩ እቲ ቦታኣ። ኦኬ፣ እቲ ሕጂ ስጋብ ሕጂ ዘሎ መብዛሕትኡ ከማነይ እኔ ክኸዶ እንዴ ናይ ማኒ ጀነሬሽን እዩ፣ ከምዚ ገንዘብ መፈልፈሊ ዝገብርዎ ገለ ዓይነት እዩ። እቲ ናይ ብሓቂ ናይታ ዳሚያና ደሎ ሕጂ ከም ቤተክርስትያን ኮይኑ መብዛሕትኦም ከማን ኣሰብኡት እዮም ደሎ ኣብቲ ሃይራርኪ። ብድኾነ ሕጂ ክኸዶ እየ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ከዓኒ እዚ ክዳነይ ከኣ ነጊረኩም እየ ከመይ ዝኣመሰለ ክዳን ናይ ኣዴታትና ቀደም ዝኽደንኦ ዝነበራ እዩ። ቅንያቱ ስለ ዝኾነ ከዓ ተኸዲነዮ ኣለኹ ማለት እዩ። ብዝኾነ ሰንቲ ዴሚያና ካብ ምስሪ እያ፣ ተወላዲት ናይ ግብፂ፣ ጓል ግብፂ እያ፣ ምስሪ እያ። ኦኬ፣ ንወላዲኣ ሓንቲ እያ፣ ብቁልዕነታ ከዓ እያ ኣዲኣ መይታ። ኣዲኣ እሳ ብቆልዓ ከላ ኤኒዌይ እዩ ድብል ደሎ፣ ኣዲኣ ብቆልዓ ከላ መይታ። ኦኬ፣ እዛ ሰንት ደሚያና ዝብልዋ ማለት እዩ፣ ጓል ምስሪ እያ። ኦኬ፣ ሕጂ ማርክ ዝበሃል እዩ ነይሩ ኣቦኣ። ማርክ ከዓኒ ሃፍታም እዩ ነይሩ፣ መሬት ይውንን ነይሩ፣ ብዙሕ መሬት እዩ ዝውንን ነይሩ። ብጣዕሚ ሃፍታም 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 ሰብኣይ እዩ ነይሩ። ብዝኾነ ክርስትያን ስለ ዝነበረ፣ እዚ ግዜ እዚ 4 ሰንቸሪ እዩ፣ ሮማውያን ዝነበሩሉ። እቲ መጀመርታ ናይ ሃይማኖት ክርስትና ክተኣታቶ ከሎ፣ ኦኬ፣ ሮማውያን ከዓኒ ኖ፣ እዚ ካልእ ናባና ኣምልኹ እምበረይ ናብ ካልእ ኣይተምልኹ ዝብሉ ዝነበሩ ሰዓት እዩ። ኦኬ፣ ሕጂ ሃፍታም ወናኒ መሬት ክርስትያን ስለ ዝነበረ፣ ከም ክርስትያን ኮይና ክትዓቢ ንጓሉ ገዲፍዋ። ኣብኡ ከም ክርስትያን ኮይና ዓብያ። ኣብኡ ናብ ክስታይ፣ ከምዚ ንሕና ንምርዖ ንየሱስ ኢና ዝብላ ከምዘን ሶራታት ከምአን እያ ነይራ። ኦኬ፣ ከም ሶራ እያ ነይራ ብጠቕላሉ። ሶራን ኣብ ገዳም ዝኸይድ ሰብን ይፈላለ። ሕጂ ኣነ ክኸይድ ከማን ሓሲበ ነይረ። ክኸይድ ደይኮነሲ ኣብቲ ናትኹም ዓለም ክኣቱሲ ሬዲ ነይረ። ብዝኾነ ስለዚ ዝኾነ ሰብ ከም ዝኣትዎ እዩ፣ ተመርዒኻ፣ ወሊድካ ነርካ፣ ገለመለታት ናይ ስጋ ርኢኻ፣ ናይ ስጋ ምስ ወዳእካ ኢኻ ናብ ገዳም ትኸይድ። ይኣኽለኒ ናይ ስጋ ወዲኤ እየ፣ ሳቲስፋይድ ኮይነ እየ፣ ነብሰይ ክቀርብ ኢልካ ትቐርበሉ እዩ ገዳም። ብዝኾነ ሕጂ ናይ ሶራን ናይ ገዳምን ይፈላለ። ሶራታት ግን ምስ ሰብ እንዳወዓላ ሓደ ዓይነት ዳ ይከዳና እምበረይ፣ ይምህራ እየን፣ ይሕክማ፣ ይሽቅጣ፣ ገለመለታት ገለመታት ይርክማ፣ ይሸጣ ወይ ይሕርሳ ወይ ይሕክማ፣ ብዙሕ ዓይነታት ይኾና እየን፣ ይመሃራ እየን፣ ዲግሪ ትሰቕላ እየን፣ ብኡ ሰርሓሉ እየን፣ ብዙሕ ነገር እየን ዝገብራ። ኦኬ፣ ኮምፕሊትሊ ይፈላለ። ይፈላለ እዩ። ሕጂ ክንፈልጥ ክንክእል ኣለና። ገዳም እንታይ እዩ? እቲ ናይ ቤተክርስትያን ናይ እንታይ ይበሃል ከዓ እንታይ እዩ? ኦኬ፣ ብዙሕ እዩ ዘሎ ፍልልያት ኣብ ቤተክርስትያንን ኣብ ገዳምን። ኦኬ፣ ግን ናይ ደሚያና ገዳም ከማን ኣይኮነን። ኣነ ከምዚ ዝርእየኒ ቤተክርስትያን እዩ። ስጋብ ሕጂ ኣሎ። ኤኒዌይ ክኸዶ እንደ ስጋብ ሕጂ ጠጠው ዝበለ እቲ ቦታ። ኦኬ፣ ዲሚያና ምስ ጎበዘት ጓል 15 ዓመት ምስ ኮነት፣ ኦኬ፣ ንዕኡ ዝመስሉ ሃፍታማት ከመርዕዋ ሓተታ ኣብያ፣ ንየሱስ እየ ዝምርዖ ኢላ። ኦኬ፣ ሃፍታም ስለ ዝኾነ ኦፍኮርስ ሃፍታም እዩ ከመርዕዋ ኣቧ። ሕጂ ከመርዕዋ ጓል 15 ዓመት፣ ኣብቲ ግዜ እቲ ብንኣሽቶም እዮም ዘመርዕዎም። ተደልዮም ንእሽተይ መርዕዎም፣ ተደልዮም ዓብዪ መርዕዎም። ሃፍታም ድሕን ኮይኑ ሃፍታም እዩ ከመርዕዋ። ሃፍታም ከዓኒ ወይ ከዓ ወዲ ሃፍታም ክኾን ኣሎ። ብዝኾነ ኣይደልይን እየ ኢላ ኣብቲ ቤተክርስትያን ጥራሕ ምስ ፈጣሪየይ፣ ምስ የሱስ፣ ምስ ጂዘስ። ሽዑ የሱስ ኣይበሃልን እዩ፣ ክርስቶስ እዩ ዝበሃል። ካብ ክርስትና ዝወፀ እዩ ከማኒ ክርስቶስ። ናብ ክራይስት እየ ኢላ ይሕሸኒ ስለ ዝበለት ባዕላ ሰሪሓ። ሕጂ ኣብኡ እየ ዝደሊ ምስ ክርስቶስ ኢላቶ። ምስ ክርስቶስ እዩ ዝሕሸኒ ስለ ዝበለቶ ፓላስ ገስር ገዚኡላ፣ ዓብዪ ፓላሶ ሰሪሑ፣ ኦኬ በሊ ተቀመጢ ኢሉ። እዚ ሕጂ ድብልዎ ዘለዉ ኣብ ቤተክርስትያን ኣብ ምስሪ ዘሎ ኣቧ ዝሰርሓላ እዩ። ማርክ ዝብልዎ ወናኒ መሬት እዩ፣ ዓቢ ወናኒ መሬት። ኦኬ፣ ፓላስ ሰሪሑላ፣ ሰሪሑ ሃባ ብዙሓት ኣዋልድ። ኦኬ፣ ኣዋልድ ሕጂ ኣብኡ ምስ ገዛ ምስ ሃባ ኣቦኣ፣ ኦኬ፣ ሃፍታማት ትኾና ድኻታት ትኾና እንታይ ከም ዝኾና ኣዋልድ ኣብኡ መፃ ነይረን ክንደኣ መሳቱኣ። ሕጂ ኣብኡ ምስኣ ክትእክብ ጀሚራ ማለት እዩ። ምስኣ ኣዋልድ ክትእክብ ጀሚራ ከም ናታ ንክርስቶስ ከምልኻ። ኦኬ፣ ንዑ ኢና ተመርዒና ኢለን መብዛሕትአን ኣይተመርዓዋን፣ ወዳይ ቨርጅን እየን። ኦኬ፣ ኣዋልድ እየን ንሳተን። 40 ኣዋልድ ምስኣ ኣብቲ ናታ ኣቦኣ ዝሃባ ገዛ ኣብኡ ይቕመጣ ነይረን። ኦኬ፣ ሕጂ እዚ ሮማውያን፣ ናይ ሮማውያን ግዜ እዩ እዚ ክንፈልጦ ዘለና። እቲ ቆልዑት ዝህደንሉ ዝነበሩ፣ የሱስ ዝህደነሉ ዝነበረ ካልእ ሃይማኖት ዝነበረ እዩ። ካልእ ሃይማኖት ዝነበረ እዩ እቲ። ሕጂ ዲሚያና 40 ኣዋልድ ዘይተመርዓዋ ሒዛ ተቀመጠት ኣብቲ ናይ ኣቦኣ ድሃባ ማለት እዩ። ኣብቲ ኣቦኣ ዝሃባ ፓላስ። ኦኬ፣ እዚ ግዜ እዚ 4th century ነይሩ። ሮማውያን ናይ ከምዚ ክብለኩም ዝፀናሕኩ 4th century ናይ ሮማውያን ግዜ እዩ። ኦኬ፣ ሕጂ ሮማውያን ጓል ማርክ እንታይ፣ ሕጂ እቶም ሮማውያን እንታይ ሰሚዖም? ጓል ማርክ ኣቦኣ ፍሉጥ እዩ ነይሩ። ኦኬ፣ ጓል ማርክ ኣዋልድ ሒዛ ካልእ ኣምላኽ ኣሚና፣ ካልእ ኣምላኽ ተምልኽ ኣላ እሞ ምስ ተሰምዐ ጠጠው ኣብልዮ ኢሎማ። ሕጂ ጓል ማርክሲ ካልእ ኣምላኽ ተምልኽ ኣላ ስለ ዝተሰምዐ ጠጠው ኣብልዮ፣ ነዚ ትገብርዮ ዘለኺ ጠጠው ኣብልዮ ኢሎማ። ኦኬ፣ እንተዘይ ኣበለት ከዓ ርእሳ እንተ ኣዋልድን ድሕን ከም ዝሰየፋ ነገሮ። ኦኬ፣ ሕጂ ኢሎማ ድሕን ጠጠው ደይ ተብልዮ ኮንኪ ክሳድክን ክትቁረፅ፣ ክሳድ ክትቁረፅ ኢኺ፣ ክሳድክን ክትቁረፅ ኢኽን ኢሎመን። እሳ ግን መልኣኽ መፂኡ ይቅጥቅጥዋ ነይሮም። እሳ ስለ ዝኾነት እንታይ ይበሃል ይቕጥቅጥወን ነይሮም። ኤኒዌይ ግን ብዝያዳ ናታ ስለ ዝኾነ ይቕጥቅጥዋ ነይሮም። እሳ ከዓኒ ዋላ ብሩዝ ገለ ማርክ ገለ መለ ተገብረላ መልኣኽ መፂኡ ይሕውያ ነይሩ እዩ ዝበሃል። ኣነ እዚ ከም ናይ ቆልዓ ፅንፅዋይ ይንገር እዩ እዛ ናይ ዴምያና። ኦኬ፣ ፅንፅዋይ ኣሎ ዝንገር፣ ንቆልዑት ትነግሮም ኣሎ። ግን ከም ቸርች ገለ ከዓ ኣለዋ። ኦኬ፣ እቲ ተቀበራሉ ገለ መልታት ኣሎ ኣብቲ ዘሎ ሕጂ ቸርች ጠጠው ኢሉ ዘሎ። ኦኬ፣ ሕጂ ዲምያና ኣይሰምዓቶምን ኣይሰምዕን ኢለ። ምክንያቱ እቲ ኣምላኽ መፅዩ የፀናንዓ ነይሩ። ኦኬ፣ እዚ ሕጂ ኣነ I can relate with her። መላእኽቲ ድመፁኻ እዮም። ኦኬ፣ ፈጣሪ ይኮነን ዝመፀካ መልኣኽ። መልኣኽ ማለት ልኡኽ ናይ ፈጣሪ። ኦኬ፣ ብዙሓት መላእኽቲ እዮም ካ ደሎ። ሕጂ መልኣኽ መፂኡ የፀናንዓ ነይሩ፣ እቲ እምነታ የብለላ ነይሩ፣ እቲ ቁስላ ከዓ የልግሰላ ነይሩ እዮም ድብሉ። ሕጂ እሱ መፀናንዒ ስለ ዝረኸበት ነቶም ሮማውያን ብፍፁም ብፍፁም ኣይሰምዓቶምን። ኤኒወይ ከምኡ ብኤዲምያና ኣይሰምዓቶምን። ጸሎታ ቀፂላ ምስተን ኣዋልድ ቀጥቂጦማ መልኣኽ መፂኡ የፀናንዓ ነበረ። ከምዚ ሕጂ ክብለኩም ዝፀናሕኩ እዩ ደቂ ነጋውስ። ፈትወኩም እየ ዳ ሃይለኩም፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ብጣዕሚ ጥዑም ግዜ ኢና ካ ዘለና፣ ብጣዕሚ ጥዑም ግዜ። ሕጂ ኣነ ክርኢ ኣብቲ ሚድያ ሲ እቶም ሰባት ዋላ ኣብ ደለዎ ኮይኖም ሲ ኮኔክት ሓደ ዓይነት ዘረባታት ትሰምዕ ኣለኹ፣ ኮኔክት ይገብሩ ኣለዉ፣ which is fantastic። ብጣዕሚ ፅቡቅ ግዜ እዩ፣ ብጣዕሚ ፅቡቅ ግዜ ንኤርትራውያን። ሕጂ ኩሉ ሰብ ነቂሑ፣ ኩሉ ሰብ ፈሊጡ፣ መብዛሕትኡ ጥራሕ ፀፅ ኢሉ እንታይ ክኸውን እዩ ዝፅበ ዘሎ። ብጣዕሚ ጥዑም ግዜ እዩ፣ ናና ግዜ እዩ። ብዝኾነ እቲ ንጉስ ናይቶም እቲ ሮማውያን ማለት እዩ፣ እቲ ንጉስ፣ ኦኬ፣ ወይ ከዓ ልኡል፣ ኦኬ፣ ፕሪንስ እዮም ድብሎ፣ ልኡል እያ መስለኒ ብትግርኛ። እቲ ልኡል መምሃሪ ክኸውን ነቲ ካልእ ሰብ ማእታን ከይስዕብ፣ መምሃሪ ክኸውን ማእታን እዚኣተን ክቅተላ ኣለዎ ነይሩ። ኤኒወይ ከንብቦ እየ። መምሃሪ ክኾና ርእሰን ቁረፅወን ኢሉ ርእሰን ቆሪፆምን እንዳመን ንደምያ መልኣኽ መፂኡ ቁስላ ይሕውየላ ነይሩ ይብሉ። እዚ የፀናንዓ ነይሩ ከም ዝበልኳ እምነታ ክዓቢ፣ እምነታ ክዓቢ። ግን መጨረሽትኡ ግን ደቂ ነጋውስ፣ መጨረሽትኡ ግን ናይ ስጋ ናይ ስጋ እያ፣ ናይ መሬት ናይ መሬት እያ፣ ናይ ሰማይ ጋ ናይ ሰማይ እያ። መፂኦም ንኩለን ርእሰን ቆሪፆመን፣ ብሄዲድ፣ ኦኬ፣ ርእሰን ቆሪፆም 40 ኣዋልድ እዩ ዝብል ምስ ደምያ፣ ምስቲ ገዳም ክስርሓላ ዝበሃል ዘሎ፣ ኦኬ፣ ምስ 41 ይመስል ክኸውን ዘለዎ፣ ግን 40 እዮም ዝብሉ። ዋላ ንሳ እንታይ ኣይተቀተለትን ድያ? 40 ቨርጅን እዩ ዝብል። 40 ሰብኣይ ዘይሓለፈን ኣዋልድ ማለት እዩ። 40 ኣዋልድ ጠፊኤን። ሕጅስ እንታይ ዓይነት ኤግዛምፕል እዩ? ኦልሬዲ መዓት ኣዋልድ እኳ ኣብ ኤርትራ ዝጠፍኣ ዘለዋ። እዚኣ ኤግዛምፕል ንዓና ኣይተረኣየናን እያ። እኔ ኣነ እዚ ንዓይ ክሰርሐሉ ዝገደደኒ፣ ኦኬ፣ ኣዋልድ ጥራሕ ኣይኮናን ቨርጅን፣ ኣወዳትን ቨርጅን ኣለዉ። ኦኬ፣ ኣወዳት ኣወዳት ኣለዉ፣ ኣዋልድ ኣዋልድ ኣለዋ። እዚኦም እዮም ዝጠፍኡ ዘለዉ እኮ። ንሕና እዚኣ ኣይተልየናን እያ። ኣብ ኤርትራ ኮነ ብዙሓት ሰባት ጥዑያት ሰባት ኣለዉ። ሰበይቲ ተደሊና ኣለዋ፣ ዋላ ሰብኣይ ተደሊና፣ ዋላ ኣዋልድ ዋላ ኣወዳት ኣለዉና። ዋይ እዚኣ ናይ ወፃእተኛ፣ ናይ ደገ ትመፅእ? ኣብዚ ባርነት ኣሎ ሓደ። ናይ ካልእ ሰብ ከተምፅእ ኣክንዲ ኣብ ነፍስኻ ናትካ ኣምላኽ ተምልኽሲ ናይ ደይ ናትካ እሞ ከዓሲ ግብራ 40 ኣዋልድ ደጥፈአት ምስኣ 40 ኣዋልድ። እዚኣ መሬት ድሕን ናይ ብሓቂ ሃይማኖታውያን ኮይና ፍረዩ፣ ውለዱ፣ ተዋለዱ፣ ንዓለም ምልእዋ ኢሉና ፈጣሪ። ኣጋንስት ኣንጻር ፍጥረት ክንከውን ኣይግባእን። ብድኾነ ኦኬ፣ ኣበይ በፂሐ ኣለኹ ሕጂ? ኦኬ፣ ንምንታይ ኣብ ኤርትራ ክትኣቱ ተደልያ እዛ ሰበይቲ? ኦኬ፣ እዛ ዎቴቨር ሴንት እያ። እዚኣ ሴንት ንምንታይ ኣብ ኤርትራ ክትኣቱ ተደልያ? ጓል እያ ነይራ። ሴንት ክብል ኣለኒ፣ ሰበይቲ ክብል ኣይግባእን ከማኒ። ኦኬ፣ ብሽም ተዋህዶ። ኦኬ፣ ንምንታይ ብሽም ተዋህዶ ክትኣቱ ተደልያ እዚኣ ሰበይቲ? ሕጂ ምሽ ናይ ተዋህዶ ብፁዕ ሰብ ኣጥፊኦሞ? ንምንታይ ሕጂ ተደልዩ? ንምንታይ ተደልዩ? እዚ ኣብዚ ባርነት ኣሎ። ኦኬ፣ ናትካ ኣክንዲ ናትካ ተምልኽ፣ ደይ ናትካ ተምልኽ። ናይ ደገ ኩሉ ዋላ እቲ ሃይማኖትና ኣነ ነጊረኩም እንድየ። ሕጂ ብዚ ኣይዛረቦን እየ። ካልእ ኣብቲ ናተይ ናይ ቀደም ናይ ሃይማኖት ዝግበርክዎ ረእይዎ። ኩሉ ካብ ደገ እዩ መፂኡና። ናትና ዝፀፈፈ ጭዋ ምስቲ ሕብረተሰብና ዝከይ ዝነበረ ጠውዮም ገምጢሎም ከም ንሕና ጥፍኣተኛታት ከም ዝመስል ሃይማኖት ገይሮም ሂቦምና። ኣንክንዲ ንሕና ብፁዓት ኢና። ከምዲ ኣይትቅተል ንብሉኻ፣ ኣይቀተልኩን፣ ኣይዘመኹን፣ ኣነ ናፃ ሰብ እየ ክንዲ ንብል፣ ከይትቐትል a lot of warnings፣ መጠንቀቕታታት፣ መጠንቀቕታ ድሕን ገይሮምልካ ኣብኡ ኢኻ ትኸይድ። ብድኾነ ናይዛ ጉዳይ ክገብር፣ ኦኬ፣ ኣብ ከተማ ኣስመራ፣ ኣነ ኣብ ኣስመራ ተወሊደ፣ ኦኬ፣ ኣስመራስ ከምኡ ኣይነበረን፣ ብጣዕሚ ሽኮሪና ቦታ እዩ ነይሩ። ገዳም ከኣሲ ኤርትራስ ገፊሕ ቦታ እዩ፣ ብዙሕ ንገዳማት ዝስርሑ። ንምንታይ ኣብ ኣስመራ ተደልዩ? እንታይ እዩ? ንምንታይ እዩ ናይ ደገ ናይ ወፃእተኛታት ጥራሕ ደምፁ ዘለዉ? ኦልሬዲ እቶም ኣብኡ ዘለዉ ወፃእተኛታት ቀቲሎም ኣጥፊኦም ኣለዉ ነቲ ወደባት። እንታይ ኢኸኒ ሕጂ መዓታ ንዕኦም ሰብ ከይጥምቶም ድዩ ካብ ዝረሓቐ ናይ ደገ ደምፁ ዘለዉ? ይኣኽለና እቶም ኣብኡ ዘለዉ ደጥፍዎ ዘለዉ ነቲ ህዝቢ። ብዝኾነ እዚ ብጣዕሚ ክስርሐሉ ኣለዎ። ድፊስ ኮይነ እያ፣ ግን ኣነ ናይ ግድን ቪድዮ ክሰርሐላ ደልየ። ምክንያቱ እቲ ሰዓት ከዓኒ ኣብሲሉ ኣብ ርእሰይ ከኣሲ ትመፅእ ኢና። እዚ ክዛረበሉ ኣለኒ ዝብለኒ ነገር ስለ ዝኾነ እምበር ኣይተዳለኹን ከም። ብዝኾነ ግን ሽኮሪና ክዳን ተጠቂመላ ከማኒ ናይ ክንደይ ግዜ ዝነበረት ኮፍ ኢላ። ኦኬ፣ ገዳም ድዩ ውሒዱና ወይስ ጻድቃናት? እንታይ እዩ ውሒዱና? ኣብ ኤርትራሲ ገዳም ድዩ ውሒዱና ዋላ ጻድቃናት ውሒዶምና? ዓዲ ጻድቃናት እዩ ነይሩ። ኤርትራ ዓዲ ጻድቃናት፣ ኣብኡ መጺኦም ነብሶም ዝፈልጡ፣ ኣብኡ መጺኦም ሊቅ ዝኾኑ ብትምህርቲ ናይ ነፍሲ ምፍላጥ፣ ኦኬ፣ ኣባና ኣብቲ ናትና ኤርያ እዩ ነይሩ። ያ፣ ስለዚ ኣይወሓዱናን ኣለዉ። ኦኬ፣ ንምንታይ እዩ ወጻእተኛ ፎሬነር እቲ ዓዲ ክመልእ ደልዩ? በትን በትን ብጣዕሚ እዩ ዝሕምም፣ ብጣዕሚ እዩ ዝሕምም። እዚ ኩሉ ኤርትራዊ ክስቆሮ ክኽእል ኣለዎ። ኦኬ፣ ብጣዕሚ ብጣዕሚ ዘተሓሳስብ እዩ። ኦኬ፣ ሲምቦሊዝም፣ ሕጂ እዚ ብዛዕባ ሲምቦሊዝም እንድዩ። ኦኬ፣ ሕጂ እዚ ሲምቦሊዝም ማለት ኣነ ብትግርኛ ኣይፈልጦን እየ። ሲምቦሊዝም ረኢኹም ጉግል ግበርዎ። ግን እዚኣ ሰበይቲ እዚኣ ክትመጽእ ሲምቦሊዝም ቅድሚ ሕጂ ተዛሪበ ነይረ። ንኣብነት ኢሳያስን ኣብን ቃል ኪዳን ክኣስሩ ከለዉ እሱ ንገዛእ ርእሱ ሲምቦሊዝም እዩ። ናይ ንእሽተይ ወዲ ምስ ዓቢ ሰብኣይ ክመራዖ ከሎ፣ ኦኬ፣ እሱ ሲምቦሊዝም እዩ። ኦኬ፣ እቲ ኣንኮንሽስ ማይንድና ንዑ እዩ ፒክ ዝገብር። እቶም ቆልዑት ብሕልፊ ክርእይዎ ከለዉ ኣብኡ ከላ ከም እንታይ ይበሃል እያ ትስመር። እዚ ሲምቦሊዝም እዚኣ ሰበይቲ ንምንታይ ክትመጽእ? ከይመጸት ከላ ከማኒ ኦልሬዲ ክሰርሕ እያ ብናትና ሳይኪ። ኦኬ፣ ንምንታይ ክትመጽእ ተደልያ? መን እያ እዚኣ? መን እያ እዚኣ ትመጽእ? መን እያ እዚኣ ካብ ምስሪ ናብ ኤርትራ ኣስመራ፣ ካብ ምስሪ ናብ ኣስመራ ትመጸሉ ሲ እንታይ እዩ? እንታይ እያ? መን እያ እዚኣ? መን እያ እዚኣ? ኣርባዓ ኣንስቲ፣ ኣርባዓ ቢዩቲፉል ኣዋልድ ሒዛ ዝኸደት፣ ዘቕተለት። ኤኒወይ፣ ኦኬ፣ ሲምቦሊዝም መስዋእቲ ዘይመሰላ ምጹናት፣ ኦኬ፣ ምጹናት ባርነት። ኦኬ፣ ኤኒወይ፣ ባርነት ከም ዘሎ፣ ኣብዚ ባርነት ኣሎ። ምክንያቱ ደይ ናትካ ነገር ከተምጽእ ከለኻ እቲኣቶም ካባኻ ድለዓሉ ማለት እዮም። ንስኻ ድሕን ንዕኦም ክትኣምኖም ክኢልካ እስኻ ባርያ ኣለኻ ማለት እዩ። ኦኬ፣ ባርነት ኣሎ፣ ብዚ ምጽናት ኣሎ፣ ምጽናት ኣሎ። ኦኬ፣ እቲ ዓባይ ንዓይ ደሰንበደትኒ እቲ ናታ ሲምቦሊዝም ምጽናት እዩ። ኣዋልድ ምጥፋእ። ቅድሚ ሕጂ ተዛሪበ ነይረ ናይ ሓንቲ ኣክተርስስ፣ ናይ ሓንቲ ኣሜሪካዊ ጸላም ተዛሪባ ነይራ። እቲ ተዛረበቶ ተንቲነዮ ነይረ። ሕጂ ኣነ ክኸይድ ኣይደሊን እየ ኣብዚ ሰዓት እዚ። እዚ ከማኒ እንዳተሰከፍኩ እየ ደውፅኦ ዘለኹ። ግን ምጽናት ኣሎ። ኣዋልድ ዝሕን ዘይወለዳ ፍረ የለን። ዝጸንት ኣሎ ሰብ ማለት እዩ። ምጽናት ኣሎ። እዚ ሲምቦሊዝም ሓደ ካብቲ ባርነት ኣሎ፣ ሳብሚሽን ኣሎ። የስ ጎይታ፣ የስ ሰር ምባል ኣሎ፣ ምጽናት ከኣ ኣሎ። ሕጂ እሳ ናይ ሲምቦሊዝም ናይ ምጽናት እያ። ምኽንያቱ ብድሕሪኣ ሲ ትሬስ ከማን ኣይገደፈትን። ሕጂ ዋላ ተን ኣብኡ ኣብቲ ናታትን ኣብቲ ሞኒስትሪ ድዩ ዝበሃል ኣብቲ ቦታ ከማን ዝብላ፣ ሴንት ደሚያንያ ብድሕሪኣ ሲ ሓደ ሰዓቢ ከማን ኣይገደፈትን። ኩለን ሒዛተን ንጽድቂ ኸይዳ። I don't know፣ ጽድቂ ደኣ ከምኣ ድያ? ምኽንያቱ ኣነስ ኤክስፔሪንስ ናይ ጽድቂ ኣለኒ ኖ። ጽድቂ ከምኡ እዩ ደኣ። ከምኡ ኢለን ዝኣምና ኣለዎ። ግን ብዙሕ እንታይ በለ፣ እቶም ኣብኡ ከማነይ ሲ ካብኣ ንላዕሊ ከማነይ እቶም ቢሽፕ ከምዚ ናትና ዝነበረ፣ ቢሽፕ ናትና ዝነበረ ተኣሲሩ ን16 ዓመት ዘጥፍዎ። ኦኬ፣ ከምኡ ኣሎ ንዕኡ ከም ፈጣሪ እየን ከማነይ ዝያዳ ካብታ ሰንት ደሚያና፣ ኣብቲ ቦታ ናይቲ ሰንት ደሚያና ዝምለኽ። ኦኬ፣ ያ። ስለዚ ክንፈልጥ ክንክእል ኣለና what's going on፣ እንታይ እዩ ድብለሉ። ሕጂ ብናዚኣ ሰበይቲ ሽምሲ መን እዩ ክምለኽ ተደልዩ ደሎ? መን እዩ ክምለኽ ተደልዩ ደሎ? ኣብዚ ባርነት ኣሎ፣ ምጥፋእ ምፅናት ኣሎ። ኦኬ፣ ደይ ምውላድ። ኦኬ፣ ክምለኽ ዝተደለየ ገንዘብ ኣይኮነ። እመኑኒ፣ ገንዘብ ኤርትራ መዓት ገንዘብ እዩ ዘለዎም። ኦኬ፣ ኣብ ሙሉእ ዓለም የዋፍርዎ እዮም፣ ገንዘብ ኣለዎም ኢለኩም እየ ቅድሚ ሕጂ። ገንዘብኩም ኣክቡ። ኦኬ፣ ብዛዕባ ናይ ሚልዮነራት ሰሪሐ ነይረ። ገንዘብኩም ኣክቡ፣ ገንዘብኩም ኣይተጥፍኡ። ምክንያቱ ገንዘብ ስኢኑ ኣይኮነን እቲ መንግስቲ፣ ሶኮል መንግስቲ ናትኩም ገንዘብ ወይ ከዓ ንሕና ማእታን ገንዘብ ከይንሕዝ እዩ። ብዝኾነ ኦኬ፣ ሕጂ መስዋእቲ ሎ ባርነት ኢለ ኣለኹ፣ የተንብህ። ኦኬ፣ እዚ ናይዛ ሰበይቲ ምእታው ዋላ ኣብቲ ሓንጎል ናይ ደቂ ኣንስትዮ ከተምፅኦ ከለኻ፣ ብሕልፊ ናይቲአን ኣዋልድ ንኣሽቱ ሓንጎል ከተምፅኦ ከለኻ፣ ምዚ ዘለና ሲትዌሽን ሕማቅ ሲትዌሽን ስለ ዝኾነ፣ ኦኬ፣ ትኽኢለ ናብ እንታይ ከኣትዋ ደልያ? ኣብ ገዳም ንየሱስ ክምርዓዋ፣ ንፀሓይ ክምርዓዋ ዘይፅለዋ። ብዝኾነ ኦኬ፣ ሕጂ 40 ድሕን ቀቲ 40 እያ ተቐቲላ፣ 41 ምስኣ፣ ግን 40 እየን እቶም ሮማውያን ርእሰን ቆሪፆመን። ኦኬ፣ እዘን 40 ሓሓሙሽተ ቆልዓ እንተትወልዳ፣ ኦኬ፣ 200 ቆልዑት ምስ ተወለዱ ነይሮም። ኦኬ፣ እቶም 200 ብሓሙሽተ ሓሓሙሽተ ተትወልዱ ከዓኒ 1000። ኦኬ፣ ሶስ ብዙሕ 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 ህዝቢ ጠፊኡ ኣሎ ማለት እዩ። ኦኬ፣ ስለዚ ሲ ደሚያና ሲ ፅቡቅ ኤግዛምፕል ኣይኮነትን። ንሕና ክንስስን ኢና ንደሊ፣ ክንስስን ኢና ንደሊ፣ ክንጠፍእ ኣይንደሊን ኢና። ንሕና ንደሊ ድሕን ካብ ደገ ባራዩ ክንኮን ኮይና ኣትሊስት ደሰስነና። ኦኬ፣ ደሰስነና ብርሃን፣ ናይ ብርሃን ኣሎ፣ ብዙሓት ኣለዉ ከምኡ መላእኽቲ፣ ብዙሓት መላእኽቲ፣ እሳ ፃድቅ እያ። መላእኽቲ ኣለዉ፣ መላእኽቲ ኣለዉ። ኦኬ፣ ድሕን ደሊና፣ ድሕን ኣብ መልኣኽ ኮይና ከነምልኽ ደሊና፣ ብዙሓት መላእኽቲ ናይ ብርሃን ኣለዉ፣ ናይ ገንዘብ ኣለዉ፣ ናይ ውላድ ኣለዉ፣ ናይ ገለ ኣምፂና ኮፍ ከነብሎም። ዊች ኤርትራ ደድልያ ናይ ውላድ ይደልያ ደሎ። ኦኬ፣ ክመልኡ እዚኦም ኩሎም ጠፊኦም ዘለዉ እንደገና ክምለሱ ማዕታ ብሓድሽ ስጋ። ኦኬ፣ እቲ ቦታ ናይ ደሚያና ስጋብ ሕጂ ቤተ ክርስቲያን ኣሎ። ቦምቢ ተገይሩሉ ነይሩ ከማኒ 2014 ቦምቢ ተገይሩሉ ነይሩ። 2014 ቦምቢ ገይሮምሉ ነይሮም። እቲ ሞኒስትሪ ገዳም ኣይኮነን። ኦኬ፣ ከም ናይ ስራሕ ቦታ እዩ። ከም ናይ ስራሕ ቦታ እዩ ገዳም። ኣብ ዓድና ገዳም ክበሃል ከሎ ብዙሕ ነገራት የብሉን፣ ውሕድ ነገራት እዩ። ንእሽተይ እንዳበልዑ ባዕለ ደሲ ቁርብ ሕሩጭ ኣቢለን እየን ዝኸዳ። ብዙሕ ነገራት ኣይማልኣን እየን። ኦኬ፣ ንእሽተይ እንዳበልዓካ ናብ ነፍስኻ ምኻድ። ድሕን ገጅፍ በሊዕካ፣ ገጅፍ ሰቲኻ፣ ገጅፍ ርኢኻ፣ ብዙሕ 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 ከማነይ እቲ ነብስኻ ከማነይ ክፀምእ ኣይኽእልን እዩ ናብ ነፍሱ ክቀርብ። ኦኬ፣ ፕሬዘንት ክትኮን ኣይትኽእልን ኢኻ። ብዝኾነ ደቂ ነጋውስ፣ ኦኬ፣ ክስታይ ኣይገብርን እዩ፣ ሲምቦሊዝም እዩ እምበር፣ ኦኬ፣ ናይ ብሓቂ ይኮነን። ናይ ብሓቂ ናይ ቦታታት ናይ ኤርትራ ግን ይዓፅዎ ምሻ ኣሎ። ናይ ሶራታት ኣብ ሓደ ሃገረሰብ ዝከረኒ ዝሕርሳ ዝነበራ ኣበይ እዩ? ረሲዐዮ ኣለኹ ሕጂ። ኣፍሪሶሞ፣ ዓፅዮሞ። ኦኬ፣ ንምንታይ ነዚ ደኣ ከእትዉ ደልዮም? ክንባረበር ክንክእል ኣለና። On your face ዝበሃል ነገር ተዛሪበ እየ። ዝኾነ ነገር on your face እዮም ዝብሉና ዘለዉ። ኦኬ፣ I don't know፣ ኤርትራውያን በላሕቲ እዮም። እቲ ብልሖም ሕጂ ይወፅእ ኣሎ። ኤኒወይ፣ ብጣዕሚ ደስ ዝብል እዩ። እዚታት ብቀሊሉ ኣይከብሎ። ብሕልፊ እቶም ያንግስተርስ፣ እቶም ንኣሽቱ ኒው ጀነሬሽን፣ እቶም ሓደሽቲ መንእሰያት መፂኦም ዘለዉ ሕጂ እዚ ክትርድእዎ ክትክለኹም ካብ ሃይማኖት፣ ኣነ ናይ ሃይማኖት ኣይኮንኩን ዝዛረብ። ኣነ ናይ ሃይማኖት ርእሱ ርእሱ ብሎ እንዴ፣ እዚ ናይ ሃይማኖት ኣይኮነ። This is business። ኢንቮክ ትገብር ነገራት። ኦኬ፣ ያ፣ ሲምቦሊዝም እዩ። ብዙሕ ነገራት ኣሎ። ብዙሕ ኣነ ዲፕ ከማን ክኸይድ ኣይደሊን እየ፣ ምክንያቱ እኹል እዩ። ኦኬ፣ 40 ኣዋልድ ሒዛ እያ ጠፊኣ። ከማን ይብሉ እዮም ሲ የሱስ ክርስቶስ ናቱ ሰዓብቲ ገዲፎም ከይዱ፣ እሳ ግን ሒዛተን እያ ከይዳ ንምፅዳቅ። No, no, no። ድሕን ከምኡ ኮይኑ ደኣኒ ኣነ ሕጂ ደይ ድሕና ምስ በልኩ ነይረ። ግን ናይ ስጋ ናይ ስጋ እያ። ኦኬ፣ እቲ ነትካ ሚሽን እቲ ደምፃካ ጌርካ ኢኻ ትኸይድ። ኦኬ፣ ግን በዚ ኢኻ ዝፅደቅ። ኦኬ፣ ኣብዚ መፂኡ ሰብ ዝፀድቕ፣ መፂኻ ተሰይፍካ ማለት ክትፀድቕ ማለት ኣይኮነን። ኔንቴ ዋላ ኣብ ቤተክርስትያን ኔርካ፣ ኣብ ገዳም ኔርካ ማለት ድሕን እቲ ዓይንኻ ዘይተኸፈተ፣ ድሕን ፅድቂ እግዚኣብሔር ኣምላኽ ቱፍ ዘይበለካ፣ ድሕን ደየብርሃልካ፣ ፒሪየድ። ዋላ ሓንቲ እንደገና ኢኻ ትውለድ፣ ብካልእ ስጋ ኢኻ ትመፅእ። ከከም ግብርና፣ ኦኬ፣ ከከም ክንመሃሮ ዘሎ ግብርና ማለት ወይ ከዓ ከርማና ማለት ከምቲ ሕጂ ኣነ ድሕን ሓደ ነገር ማስተር ኣይገበርኩን፣ ድሕን ስስዐ ናይ ገንዘብ ኣለኒ ንኣብነት፣ ኣብ ናይ ገንዘብ ዘለዎ ኣቱ፣ ናይ ፍቕሪ ድሕና ኮይኑ ኣብ ናይ ፍቕሪ ፈቃር ትኸውን፣ ከምኡ ኣብቲ ንዓኻ ዘድልየካ ኢኻ ትኣቱ። ብዝኾነ እቲ ብዛዕባ ቦምባ ናይ ሶራታት ቦታ ብብዝሒ ንሰብ ኣይትዝም። ኦኬ፣ ናይ ሶራታት ቦታ ብብዝሒ ንሰብ ኣይትዝም። ኤኒወይ፣ እንታይ ይብል ኣለኹ? ከማና ስራሕ ቦታ እዩ። ኤኒወይ፣ እቲ ሳተን ድብሎ ገዳምን ብሓፂሩ ክብለለ ገዳምን ቤተክርስትያንን ይፈላለ እዩ። ኦኬ፣ ሶራታት ዝነብርኦ ገዳም ኣይኮነን። ገዳም ድሕን ተባሂሉ ኮምፕሊት ብዙሕ ገዳም ኣለና። ናይ ሴንት ደማንያ፣ ዴምያ፣ ሴንት ዴምያ ገዳም ኣይኮነን። እንታይ ይበሃል እዩ? ከም ካቴድራል ይበልዎ። ኦኬ፣ እቲ ብሽፕ ኩለን እተን ኣዋልድ ይፈትውኦ። መንጎኛ ናይ ፈጣሪ ኢለን ይኣምና እተን ሶራታት። ኦኬ፣ ኣብ ክንዲ ኣብ ነፍሰን ተኣማሚነን ኣነ ስትሬት እየ ንፈጣሪ ዝረኽቦ ምባል፣ እሱ ብኡ ገይረን እየን ክሓልፋ ዝደልያ ናብ ፈጣሪ። እሱን እሰንን ማዕረ ከለዋ። ኦኬ፣ እዚ ናይ ድምያና ስትሬት ንፈጣሪ ንላዕሊ ከማን ኣይኮንካን ትኸይድ፣ ናብ ውሽጥኻ ኢኻ ትኣቱ። ያ፣ this is fact። እዚ ድሕን ኣብቲ ናይ ነብስኻ ምቕራብ ይኹን ኣብ ናይ ሃይማኖት ይኹን ናይ ምስልምና ይኹን ዋላ ናይ ክርስትና እዚ ምስጢር እዚ ድሕን ኣይነግርኹምን ኮይኖም፣ it's no point, it's no point። ምዝንጋዕ ጥራሕ እዮም ዘዘናግዑኹም ዘሎ። ምዝንጋዕ፣ ኣላህ ኣላህ ኢልካ ትዘናጋዕ። ኦኬ፣ ዝግዮ ዝግዮ ኢልካ ትዘናጋዕ። ኦኬ፣ ይጠቅም እዩ። ግን ኣብቲ ፖይንት፣ ኣብቲ መምፂኻ ክትበፅሕ ድሕን ኮንካ እዚ ምስጢር እዚ ናይ ዓይኒ ምኽፋት ክፍለጥ ክንገር ክኽእል ኣሎ። It's very easy, anybody could do it። ዝኾነ ሰብ ክበፅሖ ክእል እዩ። ምክንያቱ ናትና ፈጣሪና ዝሃበና እዩ። ብዝኾነ እተን ሶራታት ደሚያና ስርሓ ወዲኣ ኩለን ሰዓብታ ሒዛተን ከይዳ ከምቶም ካልኦት ኣይኮነ። ሪ ኮምፒቲሽን ኣሎ ኣብዚ። ከምቶም ካልኦት ኣይኮነትን። ኣብዚ ምስጢር ሒዘን ከይደን፣ ኣብዚ ምስጢር ሒዘን ከይደን ኣለዋ። ኦኬ፣ ሕጂ ንኣብነት፣ ኦኬ፣ ኣብ ናይ ኢየሱስ ክርስቶስ ዝነበሩ ዲሳይፕልስ ከምቲ ዝበሃል፣ ኦኬ፣ ድኸሓድዎ ነይሮም፣ ብዙሕ ነገራት ነይሩ፣ ዳውት ዝገበርዎ ነይሮም፣ ቸክ ዝገበርዎ ብዙሕ በብዓይነቶም ነይሮም። ብድሕሪኡ ከም ኬፍ ዝሃቦም ከማን ዝፀሓፉ ኣሎ ነይሩ ይበሃል። ኤኒወይ፣ እቶም ሃይማኖታት እዚኣ ግን ኣረጋጊፃ እንታይ ገብራ ዝነበራ ታሪኸን ከማነይ ከይዛረባ እንዳዓበያ ፀኒሐን፣ ኦኬ፣ ኤን ከይደን፣ ዋላ ሓንቲ ምስጢር ሒዘን እየን ከይደን። ስለዚ ኣብስ እንታይ መክሰብ ኣሎ? እንታይ መክሰብ ኣሎ? ገዳም ትኣቱ እኮ ነብስኻ ክትፈልጥ፣ ንሽዑኻ ነቲ ካልእ ሰብ ከዓ ንኸተፍልጥ እዩ። ከምዚ ቤተክርስትያን ወይ ከዓ ሞስክ ትኸይድ፣ ናይ ኣምላኽ መንገዲ ላይፍ ይምህርካ፣ ከምኡ ከዓ ነቲ ዝመፅእ ዘሎ ጀነሬሽን ከተረጋግኦ ካብቲ መእለይ መጠርነፍን እዩ። ኦኬ፣ ሕጂ ካብ መእለይን መጠርነፍን ሕልፍ ኢልና ግን ኣብ ውሽጥና ክንኣቱ ናይ ደገ እንድዩ፣ ናይ ውሽጢ እዩ ከዓ ምስ ፈጣሪ ዘራኽበካ፣ ናብ ናባኻ ንምእታው፣ ናብ ናባኻ ምቅራብ ዘቅነጋውስ። ኤኒወይ፣ ብዝኾነ እዘን ኣዋልድ ሒዛተን እያ ከይዳ። ዋላ ሓንቲ ምስጢር ከመይ ነይረን፣ ከመይ ነብራ ነይረን፣ ኣጻልየአን ከመይ እዩ፣ ንመን ተራእይዋ መልኣኽ፣ ንመን ኣይተራእያን፣ ገለ ንደማያና ከም ድሕውያ ዝነበረ ቆስላ ዋላ ደማት ዝቐጥቀጥዋ ተዛሪባ። ንሳተን ግን ኣይተዛረባን። ኣነ ኤኒወይ ኣይሰማዕኩን ብናታተን። ኣብ ኤርትራ ብዙሓት ምስጢር፣ ባርዶ ኣብ ኤርትራ ኣናዘር እቲ ካልኣይ ሲምቦሊዝም ከዓኒ ኣብ ኤርትራ ብዙሓት ሰባት ምስጢር ሒዘን ይኸዳ ኣለዋ። ከምታ ናይ ዴምያና፣ እተን ኣርባዓ ኣዋልድ፣ ኣርባዓ ብዙሕ እዩ። ብጣዕሚ ብሕልፊ ኣብቲ ግዜ እቲ ኣርባዓ ኣዋልድ ብጣዕሚ ብዙሕ እዩ። ኦኬ፣ ብጣዕሚ ብዙሕ፣ ብጣዕሚ ብዙሕ እዩ። ምክንያቱ ተወላሊደን፣ ተወላሊደን፣ ተወላሊደን ብዙሕ እየን ክኾና ዝግባእ ክነብረን። ኣብ ኤርትራ ብዙሓት ምስጢር ሒዘን ዝኸዳ ኣለዋ ኣዋልድ። ኦኬ፣ ሲምቦሊዝም ኣብ ኣስመራ ንምንታይ ትመጽእ? ንምንታይ ናይተን ሽኮሪናታት ገዝአን ገዲፈን ዝኸዳ ክጋደላ? ኦኬ፣ ኣዋልድ ከም ቨርጅን፣ ቨርጅን እዩ ዝበሃል ኣዋልድ። ኦኬ፣ ሰብኣይ ደይሓለፈን ማለት እዩ ቨርጅን። ኦኬ፣ እተን ኣዋልድ ምስጢር ሒዘን ከይደን ኣለዋ። ብዙሕ ነገራት ርእየን ብዙሕ ከይደን ኣለዋ። ንሳተን ዶ ኣይበልጻን? ነስመራስ እሳተን ዶ ኣይበልጻን ካብ ደምያና? ደቂ ነጋዋስ ንዓኹም ገዲፈልኩም ኣለኹ። ሲሪየስ፣ this is symbolism ይብልዎ። ኤኒወይ፣ ገዳም ደምያና ገንዘብን በጻሕትን ኣለዋ። ትካል ስለ ዝኾነ፣ ትካል እዩ፣ ቢዝነስ። ኦኬ፣ ኣቦኣ ከማነይ ዓቢ ቢዝነስማን እዩ ነይሩ፣ ዓቢ ሃፍታም እዩ ነይሩ። ኣብ ክርስትያን ድሕን ኮይኑ፣ ኦኬ፣ ከመይ ገይሩ ብዙሕ መሬት ይውንን ነይሩ? ከመይ ገይሩ? ንዓኹም ሆምወርክ ገዲፈልኩም። ኣቦኣ ማርክ። ኦኬ፣ ይኣኽለና ባህልና፣ ኦኬ፣ ይኣኽለና ባህልና ኣጥፊኦም፣ ምሳና ዘይኸይድ መንገዲ ምትእትታው። ዘርኢ፣ እስኪ ዘርኢ ምጽናት። ኤኒወይ፣ ኣብዚ ዘርኢ ምጽናት ይረኣየኒ፣ ብዛ ናይዛ ሰበይቲ፣ እዚኣ ናይዛ ጓል፣ ናይዛ ጻድቅ፣ ኦኬ፣ ናይዛ ጻድቅ፣ ጻድቅ ኣይኮነትን ግን ጻድቅ ኣረ፣ እዚኣ ማርተር እያ። ኢንፋክት ነብሳ ዘሕለፈት ንእምነታ እያ። ከምዚ ኣብ ሊብያ ከምኡ ገይሮም ግሩቦ ሰባት ክርስትያን ስለ ዝኾኑ ተቢሎም ኣለዉ። ንሳቶም ማርተርስ እዮም ነቲ ሃይማኖት። ከምኡ እያ ገይራ። ኣርባዓ ደቂ ኣንስትዮ ሒዛተን ከይዳ። ሕጂ ሲ ንምንታይ እዩ ኣባና ክኣቱ ደልዩ? ከምኡ ድዩ ኮንዲሽኒንግ ክገብሩ ደልዮም? ኣይትመርዓዋ፣ ኣይትውለዳ፣ ኦኬ፣ ናብ የሱስ እመና፣ ኦኬ፣ ሰሰፊኸን ከኣነ ንዓና ቀልባና፣ ንደቂ ደቅና ቀልብኦም፣ ኦኬ፣ እኹል ተቐሊቦም፣ ተማሂሮም ደቆም፣ እሳቶም ዓለም ዜሮም በቲ ገንዘብ ናይ ኤርትራውያን እኹል፣ እኹል ይብል ኣነ። እዚ መስል ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዝየ ብዕብዮ። ቻው፣ ባይ።